ኣብያተ ጸሎትና ሕማቕ ኣጋጣሚ ኮይኑ ካብ ኤርትራ ኣትሒዙ ኢድ ፖለቲካ ዝተሓወሶ እዩ። ብጣዕሚ ሕማቕ፣ ጽቡቕ ኣየሎን። ከምዚ ዓይነት ነገር ንኸይፍጠር እንደገና ክቃለስ እዩ። ተቃቢጽና ኢና፣ ተባቲኽና ኢና። እንድሕር ደኣ ሓቂ ተዘይሰሪሕኹም ክቃወመኩም እየ። ኣቡነ ማዕበል ዝበሃል ዘሎ ንብዙሕ ዕላማታት ይጥቀምሉ ከም ዘለዉ። ፍቕሪ እንድሕር ጌርካ ተሓጋጊዝካ ዓድኻ ትኣቱ ትኽእል። ስለዚ ክንጠራነፍ ኣለና። ሕዚ ወሲኽናዮ ኢና ዝብሉና ዘለዉ፣ ንሕና እውን ኣብዛ ናይ ትማሊ ኣይኮናን ዘለና። ኣዝዩ ዝኸሰረ፣ ኣዝዩ ዝኸሰረ ኣካይዳን እዩ። የዛሬ 4 ዓመት የነበረው አሁን የለም። ጀነራሉም ነግሮት። ፖለቲካኦም ዝሰርሑ ብምሉእ ዕድመ ልክዖም ንህወሓት ብምቅዋም እዩ። ኩሎም እንታይ ደኣ ነቶም ዝነበሩ መንግስታት ጥራሕ ይቃወሙ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋር፣ ሓደሽቲ ነዚ ቻነል እንድሕር ደኣ ኮይንኩም ሳብስክራይብ፣ ላይክ፣ ካመንት፣ ሼር ብምግባር ናብ ካልኦት ክተባጽሑ፣ ነባራት ተኮይንኩም ድማ ከም ኣሕዋትኩም ሃናጻይ ዘበለ ርእይቶ ክትጽሕፉለይ ብኽብሪ ይዕድም ማለት እዩ። ሳብስክራይብ፣ ላይክ ኤንድ ሼር ኢለኩም ኣለኹ፣ ግን ሳብስክራይብ፣ ላይክ ኤንድ ሼር ድሕሪኡ ዝበሉ እስኪ ፌቨን ተኪኣ ማለት እዩ። በጃኻ ብዓድኻ ተዛረብ ሓሳድ ጎረቤት ኢላትኒ ማለት እዩ። ኣነ ሓሳድ ጎረቤት ተኮይነ በኪያ፣ ኣነ ሓሳድ ተኮይነ መን እዩ ጥዑይ ክኾነልኪ? እስኪ በቃ ጽቡቕ ደሓን ጥዑይ ካሊእ ሰብ ኤክስፔክት ትገብር ኣላ እምበር ኣነስ ሓሲደ እያ። ፈጣሪ ፌቨን ሓፍተይ ይምሓርኪ። ግዜ ካፊቱ ፍትፍቱ። What is that? It's Amharic. It's Amharic. ካብ ገጹ ሲ ፍትፍቱ ማለት እዩ። ትፍትፍት ተፈትፈተ እንጀርኡ ማለት እዩ። ሓደ ሓደ ግዜ ካፊቱ ፍትፍቱ፣ ካብ ፍትፍቱ ፊቱ እዩ ትኽክለኛ። ኣኪ ኣጋዳቢጠ እየ ዘለኹ። ኣይ፣ እዚ ቀሊል። ብቋንቋ ትግርኛ እንታይ ይበሃል መሲልኪ ክብርትን ፍትውትን ሓፍቲ? ካብ የእግርስ መልሓስ ይዕንቀፍ። ኮፍ ኮፍ ኣቢልና ኣላ ነዚኣ ማለት እዩ። ግን እርማት ተመቻትኒ ሓዞ እያ። የለን። እሺ፣ ሓዞ ከይሰዶ እያ። ጣዕመ ሃብተ ጽምዶ ላይክ ኢልዋ ኣሎ ማለት እዩ። የስ፣ ፈታዊ ጽምዶ እዩ። ስምኦን ፋኑኤል፣ Dear brother Shiden Reacts, I appreciate your honesty and transparency. ወዲ ጣባ is someone who always aligns himself with whoever is in power. He is an opportunist. He has been involved with political partners throughout the history of both Ethiopia and Eritrea. He was with the Derg, later with Higdef, later joined Eritrean opposition groups, and now supports the Eritrean government. This kind of shifting loyalty shows he cannot be trusted under any circumstances. Yes, he is an opportunist, opportunist seeker. ኣብ ዝኾነ ሰዓት ሲ ከምዚ ዓይነት ሰባት ኣለዎ ማለት እዩ። ኣብቲ ዘቐመጥካዮም ቦታ ዘይትረኽቦም ወይ ከዓ ገዲፎምካ ዝሃድሙ፣ ሽዑ ንስኻ ንዓቶም ተኣማሚንካ ድሌተይ ክዛረብ እየ ኢልካ ወይ ከዓ ንዖም ተኣማሚንካ ምትእምማን ፈጣሪ እንዲኸውን ዘለዎ፣ ግን ነዚኣቶም ተኣማሚንካ ዝኾነ ዝኾነ ነገር እኳ ተትብልስ ማለት እዩ። ከምዚ እንታይ እዩ ዝበሃል፣ ምኽሪ ሌባ ወይ ከዓ ምኽሪ ሽፍታ ገዲፉካ ይሃድም ዝበሃል፣ ከምኡ እዮም ገይሮምካ ዝኸዱ ማለት እዩ። ሶ ከምዚ ዓይነት ፕሮብሌም ዘለዉ ውሽዋሺ ዝኾኑ ሰባት ወይ ከዓ ፔንዱለም ዝኾኑ ሰባት ኣለዉ። ከምዚ ካብቲ ናብቲ፣ ካብቲ ናብቲ ክንቀሳቐሱ ዝነብሩ ካብኣቶም እዩ። ኣይኣመንኮም በቃ ዋላ ካብ ቀደሙ። ሕጂ እውን ኣብኡ ይሰርሕ ኣሎ ስኢሉ ዝኾነ ሓሶት ተኮይኑ እምበር ጥዕና የብሉን። ሰባት ናይ ሰባት ሓሳባት መምዘኒ ምስ ሰኣኑሉ ካብ ሰብስ እኽሊ ይስፈር ኢሎም። ስለዚ መጽሓፍ ቅዱስ ንኣምላኽ ዘሐጉስ እውን እንዳመርመርኩም ይብል። እዚ ማለት ብኣእምሮ እትገብርዎም ነገራት እውን ጌጋ ክህልዎ የብሉን ማለት እዩ። ስለዚ ካብ ኣፍንጫኹም ናብ ኣፍኩም ምሕሳብ ገዲፍኩም ንኣፍሪቃ ዝጠቅም ሕሰብ። ከም ሰባት ኣምላኽ እውን ምሕረትና ምሕረተኛ እዩ። ኣእምሮኹም ክኽፈት እንተለሚንኩም፣ ምኽንያቱ ኩሉ ቋንቋ ሰባት ዝዛረቦ ሰብ ኣይኮነን ይብለና ኣሎ። ስለዚ ብቕንዕና ንሕሰብ እያ ዳኒ ሓወይ ማለት እዩ። የቐንየለይ ብጣዕሚ ብጣዕሚ ክብረት ይሃበለይ ማለት እዩ። Say Jesus Christ is Lord ኢልኒ። Jesus Christ is Lord say ኢልኒ በቃ ኢለልካ ኣለኹ ማለት እዩ። እሺ መረዋ ሄንሪኮ ላይክ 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 ጌራትለይ ኣላ ማለት እዩ። የቐንየለይ ንኩልኹም ክብረት ይሃበለይ ብጣዕሚ ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮ ሒዘኩም ክሰግር እያ። ኣብ ናይ ሎማዓንቲ ቪድዮ ንሪኦም ኣዝዮም ኣዝዮም ፍሉያት ፍሉያት ትኹረት ዝወሃቦም ዕላላት ኣለዉ። These main points ማለት እዩ። Let's go. Welcome to Shiden Reacts One. ከም ዘላታ ብጥሪኣ ደጋፊ ዲኻስ ተቃዋሚ ትብል ሕጂ ማለት እዩ። ብቀዳማይ ደጋፊ ኮንኩ ተቃዋሚ እያ ነይራ። ሕጂ ኸ ናብ ምንታይ ኣቢላ ንእሽተለይ what is the update ኢና ክንርኢ ማለት እዩ። ሕጂ ኣፕዴት ኣሎ ደስ የለን ዝብል ኢና ክንርኢ። ቀጸልና። ሕጂ ደጋፊ ዲኻ ተቃዋሚ ንዝብል ሕቶ ኣውፂለይ ማለት እዩ። ወላዲኡ ኣፀጊዖም ከምዚ በል ኢሉ ደፈራርሕ። ኣነ ንከምዚ ዓይነት ነገር እብለኩም ኣለኹ፣ ክትቆብፁ ንገሊኹም ከምዚ ዓይነት ነገር ንኸይፍጠር እንደገና ክቃለስ እዩ። ተቃቢፅና ኢና፣ ተባቲኽና ኢና። ከምዚ ዓይነት እብለኩም ኣለኹ፣ ከምዚ ዓይነት ግዕዝይና ብልሽውና ዘለዎ መንግስቲ ኣነ ክድግፎ ይደልን እዩ። ጉዳይ ህዝብና እንድሕር ትገብሩ ትኾንኩም፣ ጉዳይ ሃገርና እንድሕር ዘገድሰኩም እንተኮይኑ፣ ብተግባር ህዝብኹም ኣማእኺልኩም ህዝብኹም ዝፈትዎ ስራሕ እንድሕር ተሰሪሕኹም ኮርስ ኩሉ ሰብ ክስዕበኩም እዩ፣ ኩሉ ሰብ ከዓ ከብለኩም እዩ። ስለዚ from now on እዚ ኣለና ዋልታ ሃገር እዚ ሚድያ እዚ ድምፂ ህዝቡ ንሓቂ ሓቂ ንሓሶት ከዓ ሓሶት እንዳበለ ዝኸይድ ሚድያ ምዃኑ ክትፈልጡ ይግባእ። ንማንም ለኽባጥ ንማንም እንታይ ይበሃል ከነሳሲ ካብ ሕጂ ኒኖ ኣይትሕሰብዎ እዮም፣ ኣይትሕሰብዎ ኢኹም። ሓራይ ማለት እዩ። ስለዚ from now on እዩ፣ ድሕሪ ሕጂ ፍለጡኒ። እንድሕር ደኣ ሓቂ ተዘይሰሪሕኹም ክቃወመኩም እየ፣ ሓቂ ተሰሪሕኹም ከዓ ክድግፈኩም እየ። እዚኣ እያ ክትበሃል ነይርዋ ካብ ቀደማ። ማዕበል ዋላ ዘንጊዕኻላ ኢኻ እታ ጉዳይ እምበር ብስሩ እንዳዳለኻ ነርካ ፀኒሕካ እምበር እታ ቅንዕና ዘላታ ዘረባስ እዚኣ እያ ነይራ ማለት እዩ። ካብ ቀደማ ካብ መሰረታ ክትፈልጣ ይግባእካ ነይሩ እዩ። ዌልካም ኢሎሞ ብርጌድ ንሓመዱ ከዓ ዌልካም ይብሉ ኣሎ። እስኪ ንስማ። ብርጌድ ንሓመዱ እየ። ኣብ ንሰማዕ ኣይነበርና ነንሕድሕድና። እቲ ሕማቕ ነገር ናህና ናይ ኤርትራውያን ፀገም ንሕና ነንሕድሕድና ኢና መጀመርያ ንዋቃቃዕ። ክንረዳዳእ ገባእና ነይሩ፣ ኣይተረዳዳእና። ንሕና ንብሎ ዝነበርና ከምዚ እዩ። እዚኣ ሕጂ ኣብ ኣቦና ብምውራዱ ብጣዕሚ እየ ዝሓዝን ኣነ። ምክንያቱ ካብቶም ኩሎም ኣቦታትና ኣብኡ ተኣሲሮም ዘለዉ ዝእሰሩ ዘለውን ሓደ ኣቦይ ክፍላይ እዩ። እቲ ነገር ስለ ዝረኣኹ እየ ናባኻ መፅየ። ምክንያቱ ነዚ ስርዓት ሲ ልክዕ ልዕሊ እቲ ስርዓት ኮይንካ ነቲ ስርዓት ዓበድበድ ኣቢልካ ነቲ ስርዓት መኣዝኑ ስሒቱ ክሳብ መዓት ዝኾነ ፎልቲ ክሰርሕ ዝገበርካዮ ንስኻ ኢኻ። ነዚኣ ከመስግነካ ጥራይ እየ መፅየ። መንግስቲ ከምዚ የለ፣ እታ ሃገር ሲ ብውልቀ ሰባት ትመሓደር ከም ምዃና ንሕና እውን እሱ ኢና ንብል ዘለና። ብርጌድ ንሓመዱ እዛ ሃገር እዚኣ ብውልቀ ሰባት እያ ትመሓደር ዘላ። ንሕና ብሕጊ ዘይንመሓደር፣ ሕጊ ዘይንፈርሕ፣ ሰብ ንፈርሕ ስለምንታይ? ስለዚ ብሕጊ ክንምራሕ ንቃለስ ኢና ንብል ነርና። ንሕና ብውልቀ ሰባት ትምራሕ ዓዲ ስለ ዝፈጠርና ነዚ ጉዳይ እዚ ከምዚ ገይርዎ ኣሎ። ነዚ ከዓ እዩ ውልቀ ሰባት እንዳኣሰረ ዝውዕል እዩ። በጃኹም ክንነቅሕ ኣለና። ድሕሪ እዚ ኩሉ ድራማ ገለ ነገር ኣሎ ዝብለና ዘሎ መን እዩ ማለት እዩ? ሓውና ጆርጆ እንድዩ ዝዛረብ ዘሎ ኣብቲ ጉዳይ እዚ። ጆርጆ ሕጂ ቅንዕና ክዛረብ ኢልና ኣይኮና ናብዚ ኣምፂእናዮ፣ ግን ትዛረቦ ሕጂ እውን ኣንፃር ማዕበል ማለት ብተመሳሳሊ ኣብቲ ጌጋ እዩ ክበሃል ዝግብኦ ጌጋ ገዲፉ ኣብቲ ዘይኮነ ነገር ሰብ እንትፈርድ እንተሎ ግን ሓደ ሓደ ግዜ ብጣዕሚ እየ ዝገርም ማለት እዩ። ኣብ ናይ ማዕበል ንምንታይ ከምዚ ዓይነት ዘረባታት ይዝረበለ እዩ ዝብል ዘሎ እስኪ። ፕላትፎርም ዝዝረብ ዘሎ ኣንታ ንገሊኹም ሓድሽ ክኾነኩም ይኽእል እዩ፣ ግን ዘረባ እዚ ሓድሽ ነገር ኣይኮነን። እቲ ሕቶ ዝፀገም ዘሎ እንታይ እቲ ምርጫ ትህብዎ ዘለኹም ሕጂ ነቲ ሰብ ብፍላይ ኣብቲ ደንበ ሃገራውነት ዝነበርኩም ድሕሪ ኮይንኩም ነቲ ህዝቢ ኤርትራ በዚ ንስኻ ትሰርሖ ዘለኻ ተስፋ ይኹን ወይ ማዕበል እንታይ ዓይነት ኩነታት ንኽመፅእ እቲ ህዝቢ ዝብትን ዘረባ ምግባር ከ እንታይ ለውጢ ከምፅእ? እዛ ነገር ናይ ጉዳይ ናይ ማዕበል ኣነ ማዕበል ፅምዶ ይኹን ኣይፅምዶ ይኹን እቲ ኣብታት ኣይኮነን ጉዳይ ዘሎ። ነዚ መንእሰይ ወለዶ ድማ ነቲ ሃገር ክርከብ ኣይደሎ ነዚ ትራንዚሽን እዚ ክዕንቅፉ ዝደልዩ ድማ የማነ ፀገምን ብዙሓት ዘንባሃቡ ብሓሳቦም ጥራይ ዘይኮነስ ብኣፎም ዝዛረቡ ኣለውና። ስለዚ እዚ ዝግበር ዘሎ ምምቕቓል ብዙሕ ሓደጋ ክህልዎ ዝኽእል እዩ። Now, don't get me wrong፣ እዚ ጉዳይ ናይ ኣቡ ንማዕበል ዝበሃል ዘሎ ንብዙሕ ዕላማታት ይጥቀምሉ ከም ዘሎ እውን እቲ ንዑ ዝጥቀሙ ዘለዉ ሰባት ድማ ኩላቶም ጀንዊን ንፅቡቕ ናይ ህዝቢ ኤርትራ ዝደልዩ እዮም ኢልካ መደምደምታ ክትገብረሉ ትኽእል ኣይኮነን። ኣይትምልከተናን እያ እታ ሃገር። ሓራይ እሺ። ንምንታይ ከምኡ ድብል? ከምኡ ስለ ዝኾንና ኢና ንበኣስ ደለን ከም ገበርቲ። ከም ኣነ ኣብዚ ኮይነ ድላይ ክብል እኽእል እየ። ሓቂ ሓይሽ ንዓይ ድጥዕመኒ ኩሎም ከዓ ንዕኦም ድጥዕሞም እምበር ብዛዕባ ሃገር ኣይኮነን። ሃገር ፍቕሪ ጥራይ እዩ ደድልያ። እቲ ድግበር ንሳቶም እዮም ድገብሩ። ንሕና ኣብ ደገ ደለና እንታይ የባእሰና? ኣነስ ኦኬ ደጋፊ ኾንኩ፣ ሓደ ከዓ ተቃዋሚ ኾነ፣ ክልቴናስ እንታይ ገበርና? ወላ ሓንቲ። ሓቂ ሓይሽ ክንዛረብ ተዘይኮይኑ እምበር ክንሰርሕ ኣይንኽእልን። ድቃወም ድበሃል ነገር ልዕሊ እቲ መንግስቲ ክሰርሕ ከሎ እዩ። ንዕኡስ ሰንፈላል ክገብሮ ኣለዎ። እቲ ድድግፍ ከዓ ድበሃል ኣይደነው ሃገር ብውልቀ ሰብ ኣይትድገፍን እያ። ኣነ ምስ ሃገረይ ኣለኹ፣ ሃገረይ ናተይ እያ እንተኢልና ጥራይ ክሰልጠና ዝኽእል እምበር እቲ ምስላጥ ከዓ እንታይ እዩ? ፍቕሪ እንድሕር ጌርካ ተሓጋጊዝካ ዓድኻ ትኣቱ ትኽእል። ብዛዕባ ዓድኻ እውን ክትዛረብ ትኽእል። ሰማዒ ክትረክብ ትኽእል ኢኻ። እንድሕር ተጠርኒፍካ ሰማዒ ትረክብ ትኽእል ኢኻ። ሓራይ ስለዚ ክንጠራነፍ ኣለና። ስለ ዝተበታተና ንሕና ስለ ዘይተኣማመና ኢና ሽግር ወሪድና ዘሎ። ሽግር ክወርደና ካብ ዝገብሩ ነገራት ድማ ንሕና ኢና። እቲ መንግስቲ ኣሚንና ኣሎ ይኮነ፣ መንግስታት ክልቲኦም ይሽፍቱ እዮም ዘለዉ። ሕጂ ኣብዚ ሕጂ ሰዓት ዘሎ ሽፍታታት መንግስታት እዮም ዘለዉ ጠቕላላ ኣብቲ ጎደቦትና ማለት እዩ። እንታይ ደኣ እዩ ናይቲ ሰብ ፈራዕራዕ ምባልን ገዲፉሎም ዓዲ ምስዳድን ወይ ከዓ ከም መማረፂ፣ ምክንያቱ ምስ ሃገርካ መዓትስ ዳርጋ ገዓት እንዳበለ እቲ ሕብረተሰብ እንታይ ምግባር ጀሚሩ? ገዲፉሎም ንዓዲ ምኻድ ጀሚሩ። ናበይ? ናብ ስደት። ብድሕሪኡ እዞም መንግስታት ከኣ እንታይ ኢልዎም ማለት እዩ፣ ዓውዲ ዓተሮም ኮይኑ በይኖም ስለ ዝተረፉ፣ በቃ ንሳቶም እዮም ሊቃውንቲ። ሕጂ እኮ ምሁር ፊልሚ፣ ምሁር ናይ ፊልም ዳይሬክቲንግ ሕሉፍ ሓሊፉ ማለት እዩ፣ ምሁር ፖለቲካ ኮይኑ ኣብዚ ወሃቢ ቃል ኮይኑ ኣሎ ማለት እዩ። ኣወል ስዒድ፣ ካልኦት እውን ከምኡ ኣለዉ እዮም ብወገን ትግራይ እውን ብተመሳሰልቲ። ስለዚ ንምንታይ እዩ ከምኡ ኮይኑ እንድሕር ደኣ ተባሂሉ፣ እቶም ምሁራት ገዲፎሞ ከይዶም። ኣብዚ ዓለም ድማ ተባሂሉ እዩ ቅድሚ ሕጂ፣ ዓለም እትጠፍእ በቶም ሕማቕ ዝገብሩ ዘይኮነስ፣ ነቶም ሕማቕ እንዳገበሩ እንዳሃለዉ ሱቕ ኢሎም ዝረኣይዎም ሕማቓት እዩ። ብኦም እያ ትጠፍእ ዓለም። ማለት ጽቡቕ ትገብሩ ኣለኹም ኢሎም ንዕኦም ሪኮግናይዝ ዝገበርዎም እያ ትጠፍእ ዓለም ዝብል ዘረባ እዩ ነይሩ። ሶ ወሲድና ኣለና ከም ዘለዎ፣ ምክንያቱ ትኽክል ኮይኑ ስለ ዝረኸብናዮ። ኣብዚ ናይ ሕጂ ዘሎ ጀነሬሽን ከዓ ብኣግባቡ ረኺብናዮ፣ ርኢናዮ ኣለና። ተሪር መልሲ ንጸላእን ጀነራል ወዲ እምበይተይ፣ ንሕና ፈሪሕና ነርክቦ መሬትና የለን እዩ ዝብል ዘሎ ማለት እዩ። ብካሊእ ኣበሃህላ ኢልካ ጎሳጉሳ ወይ ከዓ ምውቃዕ ገለገለ ዝዓይነቱ እዩ፣ ምትንኻፍ እዩ ማለት እዩ። ቅድሚ ሕጂ ከምቲ ሕጂ ቅድሚ ሕጂ ዝነበርናዮ ንሕና እውን ከምኡ ኣይኮናን ዘለና ዝብል ዘረባታት እውን ሓደ ሓደ ንሰምዕ ኣለና እሞ ክንስሕቕ ኢና ንእሽለይ ብዝተወሰነ፣ ክንግረም እውን ስለ ዝኾንና ማለት እዩ። ሕዚ ከም ቀደም ኣይኮናን፣ ቴክኖሎጂ ወኒንና ኢና። ኢድኩምን እግርኹምን መልሓስኩምን ኣርኒብኩም ኮፍ በሉ። ዝበልናኩም ስምዑ፣ ዝበልናኩም ግበሩ። እንተ ደኣ ዘይኮይኑ ሓላፍነት ኣይንወስድን ንበሃል ኣለና። እዚ እናሰማዕኻ ከመይ ጌርካ ስኽ ክበሃል? መጻና እንዳተባሃልካ ኢድካን እግርኻን ኮርሚኻ ክትጸንሕ። ስለዚ እቲ መማረፂ ፈሪሕኻ መሬትካ ምርካብ ኣርኪብካ ክትነብር፣ ፈሪሕኻ ህዝብኻ በቲንካ ክትነብር፣ ፈሪሕኻ ሉዓላውነትካ ጥሒስካ ክትነብር ብዝኾነ መንገዲ ኣእምሮ ትግራዋይ ኣይፈቕዶን። በፍጹም ኣእምሮ ትግራዋይ ኣይፈቕዶን። ንባዕልና ክንከላኸል ኢና፣ ሉዓላውነትና ክነኽብር ኢና። ምእንተ እዚኣ ድማ ክንዳሎ ኢና። እሱ እዩ። ንሕና እውን ከምቲ ንሳቶም ኣብ ናይ ትማሊ ኣይኮናን ዘለና፣ ሕዚ ወሲኽና ኢና ዝብሉና ዘለዉ፣ ንሕና እውን ኣብ ናይ ትማሊ ኣይኮናን ዘለና። ጀነራል ኃይለሥላሴ እኛ የምንዘጋጀው ድጋሚ ላለመወረር ነው አለ። ድጋሚ በዛ ደረጃ ምንም የትግራይ ህዝብ ባልተዘጋጀበት ጊዜ የተፈጸመበት ክህደት ተመሳሳይ ወንጀል እንዳይፈጸምበት እንዘጋጃለን ብሏል። ከ4 ዓመት በፊት አይደለንም እንደሚለው አብይ አህመድም መልስ ሰጥቶታል። እኛም ከ4 ዓመት በፊት በነበርንበት ቁመና አይደለም ያለነው ብሎታል። ምክንያቱም ጽቡቕ። ሶ ኢልና በቃ ተዓዚብና ማለት እዩ። እዚ ሕሶት እዩ። እዚ ብዓርሱ ኢሉ ሕሶት እዩ። ሓሶት እውን እዩ፣ ምጭብርባር እውን እዩ። ሕጂ ኣነ ነቲ ጀነራል ኣይኮንኩን ምጭብርባር ወይ ከዓ ነቲ ስልጣን ወይ ከዓ ነቲ ዘረብኡ ኣይኮነን ከምኡ ዝብል ዘለኹ፣ ነቲ ዝተዛረቦ፣ ነቲ ዘራርብኡ ኣይኮንኩን፣ ነቲ ዘረብኡ እዩ። እቲ ዘረብኡ ሕሶት እዩ ክብለኩም ከለኹ ወይ ከዓ ሓሶት እዩ ክብለኩም ከለኹ፣ ህዝቢ ትግራይ ቅድሚ 4 ዓመት ዝነበሮ ኢኮኖሚ፣ ቅድሚ 4 ዓመት ዝነበሮ ኣነባብራ ድዩ ጽቡቕ ዘሎስ ሕጂ? እዞም ሰባት ነዚ ህዝቢ ገዲፎሞ እዮም። ብጠቕላልኡ ገዲፎሞ ምዃኖም ትርእይዎም ኣለኹም ኢኹም። ሕጂ ኣነ ካሊእ ምስክር ኣይትደልዩን ኢኹም። ግን እንታይ ይብሎ ኣሎ መሲልኩም? ዋላ ስታሊን እውን ከምኡ ይብሎ ኣሎ ኢሉ የጣቕስ ኣሎ ነታ ነገር ማለት እዩ። ኖ ግደፍ፣ ህዝብና ኣብ ሽግር እዩ ዘሎ። ሕጂ ስታሊን ሽጉርቲ 12 ንኪሎ እንዳሃለወ እዩ ካብ ኢትዮጵያ ከይዱ። ቀደም እዩ ከይዱ። ክነግረኩም ማለት እየ፣ ቀደም ክንደይ ዓመት ገይሩ ኣሎ? ንሕና እኳስ ካብ ንፈልጦ ማለት እዩ፣ ካብ ንፈልጦ ቀሊል ኣይኮነን፣ 5 ዓመት ገይሩ ኣሎ ማለት እዩ። ስለዚ ሽጉርቲ ሽዑ ክንደይ ነይሩ? በርበረ ክንደይ ነይሩ? ናይ ሓደ ሰብ ኣስቤዛ ወፃኢኡ ገዛ ክራይ ገለ ዝበሃል ክንደይ ነይሩ ንሓደ መንእሰይ? ወይ ከዓ ሓደ ሰብ ኮንሱም ገይርዎ ብመዓልቲ ኣብቲ ማሕበረ ኢኮኖሚ ተዋፊሩ ሲ ሰሪሑ ኣትዩ ንክወፅእ ክንደይ መዓልቲ ብክንደይ ቅርሺ ይውዕል ነይሩ? ኣይፈልጦን እዩ። ቦግ ኣቢሉ ይዛረብ ዘሎ፣ ቦግ ኣቢሉ። ዋላ ነዚታት ንባዕሉ ከም ሪፖርት የብፅሑሉን እዮም። ስለዚ ሓደ ሰብ ተወሓደ ተወሓደ ክነብሮ ዘለዎ፣ ተወሓደ ተወሓደ ንኢሱ ተተባሂሉ 10,000ን ልዕሊኡን ውሒዱ ተተባሂሉ ደሞዙ ማለት እዩ ብወርሒ። ኣብቲ ሕጂ ዘሎ ክነብር እንድሕር ደኣ ኮይኑ፣ ብቐጻልነት ጠቕላላ መሃያ ናይ ኩሉ ሰራሕተኛ ናይ ዓድና ዘሎ፣ ናይ ኩሉ ተጠዋራይ ይኹን ጠዋራይ ይኹን ኣብ ዓድና ዝርከብ ዘሎ ህዝቢ ብኣቨሬጅ እንተዝምቀል 1,000 ብመዓልቲ ዝረክብ ዶ ይመስለኩም? የለን። ንሱ ደሓን ኣይኮነን፣ ገንዘብ እኮ ኣይኮነን እሞ ነቲ ዝብሎ ዘሎ፣ ተዳሊና ዝብሎ ዘሎ እኮ ገንዘብ ኣይኮነን ይኽብል። እንታይ ሒዝካ ኢኻ፣ እንታይ እንዳበላዕኻ ኢኻ ትዋጋእ? እንታይ እንዳበላዕኻ ኢኻ ትቃለስ? እንታይ እንዳገበርካ ኢኻ ትቃለስ? እንታይ ሒዝካ? እንታይ እንዳሰራሕኻ? ቅድሚ ሕጂ እኮ ማሕበረ ኢኮኖሚ ውሒዱ ንኢሱ ሓደ ሰብ ዝኾነት ሞተር ወይ ዝኾነት ባጃጅ ወይ ዝኾነት እንዳስዋ ገለገለ ሰሪሑ ዝኾነ ነገር የእቱ ነይሩ፣ ቆሎ ሸይጡ ገለ። ኣብዚ 3 ዓመት፣ 4 ዓመት፣ 5 ዓመት ዝሓለፈ ሕጂ ግን ተወሳኺ ድኽነት ናብ ዓድና ኣትዩስ ሃም ትብል ትብላዕ ዘየብሉ ፍጥረት በዚሑ ኣብ ዘለወሉ፣ ስደተኛ ተፈናቃላይ መሊኡ ኣብ ዘለወሉ ዓዲ፣ ንሕና ካብቲ ቅድሚ 4 ዓመት ዝነበርና ኢና ተዳሊና ኢልካ ምዝራብ ኣነ ብጣዕሚ እዩ ዘሕዝነኒ። ባይዘወይ እቲ ሓሶት እውን ቅጥዒ ኣለዎ እዩ። ቅጥዒ ኣለዎ እዩ ማለት ንዓ ውጋእና እንድዕላ ዲኻ ባዕልኻ ትፈልጥ እንተኾይኑ ሓደ ዘረባ ክንገጥመልካ ኢና። ሽዑ እቲ ህዝቢ ከምዚ እንታይ እዩ ዝበሃል፣ ኣንጭዋ እንታይ ትገብር ትኽእል እያ፣ ወይ ከዓ ደርሆ እንታይ ክትገብር ትኽእል እያ ድሙ እንተመፂኣታ? ምክንያቱ ምምፃእ ስለ ዘይተረፋ ምስኣ ክትገጥም ትኽእል እያ። በቃ ክትገጥምስ ትኽእል ኢኻ ማለት ቶታሊ ምስ መረረካ ማለት እዩ ኣብዚ መሬት። ከምኡ ክገብር እዩ እሞ ንዓ እዩ። በቃ እቲ ዘረባ ከምኡ ክንገብር እዩ። ተዘይኮይኑ ግን ቅድሚ ንሕና 4 ዓመት ዘለናዮ ምድላው ኢና ዘለና ከም ህዝብታት ኢልካ ንሰብ ምዝራብ ማለት ኣነ ዋላ ኣብ ሰማይን ኣብ ምድርን እዚ ቃል እዚ ምስ ተዛረብናዮ ምናልባት ድሕሪ ዝኾነ ይኹን ውፅኢት ዘይክርከብ ይኽእል እንድዩ። እቲ ማሕበራዊ ሚድያ እዚ እንታይ ይብል ነይሩ በሉኒ፣ ሓሶት፣ ፍፁም ሓሶት እዩ ትዛረቦ ዘሎ ቃል ማለት እዩ። ከምዚ ኢልና ኢና ተዳሊና ዘለና፣ ከምዚ ኢልና ኢና ተዳሊና ዘለና። ኣብዚ ሰዓት እዚ ጥሜት ዝሞተ ህዝቢ፣ ዝተፈናቐለ ህዝቢ፣ ኢኮኖሚ ብጣዕሚ ዝለመሰሉ ግዜ፣ መንእሰይና ከዓ ብስራሕ ስእነትን ብካልኦት ዝበሃሉ ነገራት ተስፋ ናይ ምቑራፅ ከይድታት ናይ መወዳእታ ታሕተዋይ ደረጃ ዝበፅሓሉ እዋን ሕጂ እዩ። እቲ ሕጂ ዘሎ ዓድና ማለት እዩ። ስለዚ ነዚ ጉዳይ እዚ እዩ ከም ብሓቂ ትኽክለኛ ከም ዝኾነ ገይሩ ከርእየና ዝፍትን ዘሎ፣ ወይ ከዓ ካብ ቅድሚ 4 ዓመት ዝነበረ ነገር ዓቢና ኢና ዘለና። ኩናት ምድላው የድልዮ እዩ ኢልካ ተሃሪብካ ተኣተውን ኣይኮነን። ተዝእተውን ተገዲድካ እውን እንተዝኸውን ዓድታት በዓል እስራኤልን በዓል ኢራንን ዩክሬንን ሩስያን ኣቶሚክ ናይ ሮኬት ሸልተራት እያ ሰሪሐን በብዓደን እያ ንመንእሰያ ንህዝበን እያ ዝብላዕ ኣለዎ እሞ ሒዝካ ናይ 7 መዓልቲ ናይ 8 መዓልቲ ቀለብ እቶ ኢለን እየን ብዝብል መንገዲ ነቲ ናትና ህዝቢ ናብ ከምዚ ዓይነት እንታይ እዩ ዝበሃል ገሃምስቲ እዩ ዝበሃል እዚ ጉህሚ ናብ ዝፈረሰ ጉህሚ ምጥጣቕ ብስሩ እዚ ግዜ ንባዕሉ ብጣዕሚ ብጣዕሚ እንተነይርና ወይ ከዓ ብጣዕሚ እንተሓሊፉ ብዙሕ ሰብ ድሕሪ ግዜ ክርድኦ ዝኽእል ናብ ጉህሚ ንፀድፍ ከም ዘለና ክፈልጥ ክኽእል ኣለዎ። ብስሩ እዚ ኣየዋፅን። ኣዝዩ ዝኸሰረ ኣዝዩ ዝኸሰረ ኣካይዳን እዩ ዝብል ርእይቶ እዩ ዘለኒ። ስታሊን ከዓ ክዛረብ ይኽእል እዩ። እንታይ ሒዙ ከም ምዃኑ ከምኡ ከም ዝዛረብ ዘሎ ይፈልጥን እየ። ቅድሚ ሕጂ ግን እንታይ ንብል ነርና መሲልኩም? እዞም ከምዚ ኢሎም ዝዛረቡ ዘለዉ ሰባት እንታይ እዮም ሒዞም ኢና ንብል ነርና ቅድሚ 4 ዓመት። እቶም ዝፍክሩ ዘለዉ ማለት እዩ። ንሕና ዝሓየልና ኢና። በዓል ኣሉላ ሰለሞን እኳስ እንታይ እዩ ዝበሃል ባህላዊ ፀወታና እዩ ኢሎም ቃርሳያ መሲልዎም ኩናት ማለት እዩ ኢሎም ሕጂ ናበይ ገዳዲፎማ ነታ ዓዲ እንታይ እንታይ ይበሃሉ ከም ዘለዎ ትፈልጥዎም ኣለኹም። ባህላዊ ፀወቱ እዩ ዝበሃል የለን። ሰብ እንትመውት እንተሎ ባህላዊ ፀወታ ዝበሃል ሓሶት ምጭብርባር እዩ። እዚ ኣብ ፖለቲካ ቅንዕና ተዛሪብካ ይውፅዎን እዩ። እዚ ይፈልጥ እየ፣ ግን እቲ ሕጂ ዝዛረቦ ዘለዎ ከዓ ናይ ምጭብርባር ምጭብርባር እዩ። እዚ ቁማር እዩ። ካርታ በልዎ። ቀያሕ ጸላም እዮም ዝፃወት ዘሎ በቲ ህዝቢ። ቀያሕ ጸላም ከይፃወትልኩም ከዓ ምጥንቃቕ ኣድላይ እዩ። ማንም ሰብ ከምዚ ዓይነት ርእዩ ግደፍ ዓገበል እዩ። በቲ ሽማግለ ትልእኽ፣ በቲ ከዓ ቅድሚ 4 ዓመት ዝነበረና ቁመና ንላዕሊ ኢና ትብል። ሓታ ከመይ ዝበለ ሕንቅሊ ሕንቅሊተይ ዝኾነ ዘረባ እዩ። 4 ዓመት በፊት አንተ ጋር ነበር የፌዴራል መንግስት ጋር የነበረ አድቫንቴጁ አይደል? ሞቃዲሾ ብትሉት፣ አስመራ ብትሉት፣ ባህር ዳር ብትሉት፣ ብሔር ብሔረሰብ ብትሉት ጠቅላላ እሱ የነበረው የኢህአዴግ ኢኮኖሚ፣ ኢህአዴግ ለስላሳ የሆነ እንጀራ፣ ትኩስ እንጀራ ነበረው። ገና ያላለቀ ድርቆሽ አሁን ያለ የለም፣ የለም እኮ እንጀራ አሁን ከተማ ውስጥ የለም፣ እንጀራ የለም። ቅንጅት ነበር። ትግራይ ላይ የዘመተው ኃይል አሁን በታሪክ አጋጣሚ የዛሬ 4 ዓመት የነበረው አሁን የለም። ጀነራሉም ነግሮታል። የለም፣ የትላንት ጠላቶቻችን ቢያንስ ዛሬ ቢቻል ቢቻል አጋር ካልሆነ ትግራይን የማይወጉ ሆኗል ነው ያለው። ዋይ፣ ጽቡቕ። ሰሚዕኹም ዘለኹም ክትፈርዱ ከዓ ኢኹም ኢለ ይግምት። ፍርዲ ንዓኻትኩም እየ ዝገድፈልኩም። ኣነ እዚ ንማንም ኣይዛረቦን እየ ማለት እዩ። ትሰምዑ ኣለኹም፣ ክትፈርዱ እውን ንቡር እዩ። እስኪ እቲ መንእሰይ እዚ ምናልባት ብጽቡቕ ይኹን ብሕማቕ ሓደ ቃል ተዛሪቡ ኣሎ። እስኪ ሓቁ ድዩ ሓስዩ? ነዚ እውን ፍረዱ። ዝበሃል ማለት እዩ። ጀነራል ድዩ ጀሪካን ዘይፍለጥ ትማሊ ሰሚዕኹሞ ተኾይንኩም ካብ ንግግሩ ኩናት እዩ ዝቕስቅስ ነይሩ። በቃ መንእሰይ ትግራይሲ እንደገና ናብ ኩናት ንክኣቲ ብቐደማይ ኣብዪ ሃምዚ ናይ ቅድሚ ሀዚ ኣይኮነ፣ ሀዚ ነገራት ተቐይሮም እዮም ስለ ዝበለሲ ልኡ መልሲ ልኾን ትማሊ ኩናት ይቕስቅስ ውዒሉ ማለት እዩ። ንሕና እውን ተዘጋጂና ኢና። ሻዕብያ ዋላ ኣብ ጎንና ተዘይኮነ እኳስ ድሕሪ ሀዚ ምስ ኢትዮጵያ ገጢሙ ኣይወግአናን ምናምን እናበለ እንደገና ኩናት ከምታ ናይ ቅድሚ ሀዚ ኩናት ክትለዓል ትብል ተላ ዝገብርዋ ዝነበሩ ቅስቀሳ ከምኣ ይቕስቅስ ነይሩ ማለት እዩ። ድሕሪ ሀዚ ግን መንእሰይ ትግራይ ንኒ ወዲ እምበይተይ፣ ንኒ ወርቃዝማች ምግበይ፣ ንኒ ጆን መዲድ ከድሕን ኢሉ ዝስዋእ ዝዋጋእ መንእሰይ ተሃልዩ ሀዚ፣ እዚ ድሕሪ ሀዚ ማንም ክሓዝነሉ ኣይኮነ። ዓለም ኣይትሓዝነሉ፣ ንሕና ኣይንሓዝነሉ፣ ተጋሩ ኣይንሓዝነሉ ማለት እዩ። ናቶም ሓሽከር ኮይኑ ዝሞተ ማንም ክሓዝነሉ ኣይኽእልን ድሕሪ ሀዚ ማለት ናይ ባዕሉ ጉዳይ። ስለዚ ሀዚ እውን መንእሰይ ትግራይ ንቃሕ፣ እዚ ኩናት ናትካ ኣይኮነ። እዚ ንሳቶም ዝቕስቅስዎ ዘለዉ ናይ ባዕሎም ሃፍቲ ንምትራፍ ካብ ወንጀል ንምምላጥ ኢሎም እምበይ ንትግራይ ሓልዮምላ ከም ዘይኮነ ትፈልጥ ኣለካ ማለት እዩ። ኣብ ልዕሊ ህዝቢ ትግራይ ጄኖሳይድ ዝፈፀመን ዝመርሐን እዩ፣ ዘተሓባበረን እዩ። ምስኡ ኮይኖም እዮም ሀዚ ዝቃለሱና ዘለዉ እዞም ተቃወምቲ ውድባት፣ ግን ብሄርተኛ ንብሎም ማለት እዩ። ውናት፣ ባይቶና፣ ሳውት ኣብዚ መስርዕ እዚ ክሰርዖ ኣይደልን፣ ድፍረት ስለ ዘይብሉ። ዓረና፣ ሀዚ ከዓ ባዕሉ ብልፅግና ሽሙ ናይቲ ከነቲሩ ሽም ስምረት ልብል፣ ውሽጡ ግን ብልፅግና ዝኾነ ሓደ ውዳበ ተፈጢሩ ኣሎ። እዚኣቶም ኣብ ኣዲስ ኣበባ ኮይኖም ኣብይ ኣሕመድ ስፖንሰር እናገበሮም፣ ሰራዊት ትግራይ እውን እናፍረሱ፣ ካሊእ ናይ ባዕሎም ዕጡቕ ሓይሊ እውን እናፈጠሩ፣ መደብሮም እውን ኣዲስ ኣበባ ኢትዮጵያ ገይሮም፣ ብሄርተኛ ኢና ይብሉ፣ ግን ድማ ፅምዶ ከዓ ይቃወሙ ማለት። እዚኦም ብሄርተኛ እዮም ንክትብሎምስ ትፅገም ኢኻ። ፖለቲካኦም ዝሰርሑ ብምሉእ ዕድመ ልክዖም ንህወሓት ብምቅዋም እዩ። እንታይ እዩ ስትራተጂኹም? እንታይ እዩ ህንፃኹም? እንታይ እዩ መማረፂ ናይ ፖለቲካ ዕላማኹም ወይ ከዓ ኣይዲዮሎጂኹም ኢልካዮም ኣይነግሩኻን፣ የብሎምን እውን። ትኽክል እዩ። እቲ ንስኻ ትብሎ ዘለኻ እኮ ትኽክል እዩ። ኣነ ሕጂ ብሙሉእ ይኹን ብክፋል ዝሰማማዓሉ ሓሳብ ካብቲ ናትካ ሓሳብ ኣሎ እዩ። ተቃወምቲ ውድባት ዝበሃሉ ብጠቕላልኦም ኣብ ፅልኢ ውድብ ህወሓት ጥራሕ ዝዛረቡ ሰባት ምዃኖም እዚ ማንም ዝኸሓዶ ነገር የለን። ትኽክል እዩ። ትዛረብዎ ኩሉ ግዜ ናይ ባዕላቶም ርእዮት ዓለም፣ ሓዱሽ መንገዲ ኣካይዳ ገለገለ ዝበሃል ክሳብ ሕጂ ኣየጥረዩን። ኩሎም እንታይ ደኣ ነቶም ዝነበሩ መንግስታት ጥራሕ ይቃወሙ፣ ምስኣቶም ክቃወሙ ከሎ ብዝፍጠር ረፅሚ ንየማን ንፀጋም ይኸዱ፣ ተኣሲሩ እከለ ይበሃል፣ ዳሕራይ ንዕኡ ሰላማዊ ሰልፊ ይውፅኦ ወይ ንዝኾነት ይፈታሕ፣ ድምፂ ንኹኖ፣ ድምፂ ንኹኖ ይበሃል፣ እንተዘይኮንካዮ ኮንካዮ፣ ተኾንካዮ ኮንካዮ እዩ፣ ለውጢ የብሉን። ሕጂ በቲ ሕጂ ዘሎ ሰዓት ብጠቕላልኡ እቶም ተቃወምቲ ዝበሃሉ ውድባት ሳወት ኣብ ዘይንምድቦ ኢና ኢሉ። ሳወት ንምንታይ እዩ ኣብኡ ዘይምድቦ ማለት እዩ? ዋላ ከም ሽሙ ሳልሳይ ወያነ እዩ፣ ብስሩ ባዕሉ እውን ናብኣቶም ኣትዩ እዩ ዘሎ ጠቕሊሉ ሕጂ ማለት እዩ። ስለዚ ኣማኻሪኦም ወይ ዝኾነ ሓደ ጨንፈር ተኾይኑ እምበር ዝተፈለየ ሓሳብ እውን ኣይዲዮሎጂ እውን የብሉን። ስለዚ ኣብ ተቃወምቲ ኣብ ዓድና ዘለዉ ሲ ዝተፈለየ ሓሳብ፣ ዝተፈለየ ሜቶዶሎጂ፣ ዝተፈለየ ፖሊሲ ሓንፂፅኩም ብዝተፈለየ መንገዲ ክነኽይዱ ኢና ዝብል፣ ምናልባት እውን ናይ ስርዓት ለውጢ እንድሕር ደኣ ዘድሊ ኮይኑ እውን ብከምዚ ዓይነት መንገዲ ክንከይድና ዝብል ቶታል ናይ ኦርደር ናይ ዳይናሚክስ ዝኾነ ቼንጅ ገለ ክነምፅእ ኢና ኢሎም ዝንቀሳቐሱ ሰባት የለውን። እንታይ እዮም ዘለዉ? ብሹም ብከምዚ ዓይነት ይውደብ ምውዳብ ስራሕ ስለ ዝኾነ ሸቂልካ ከይትበልዕ እውን ከይትዛረብ እውን ካሊእ ጉዳያት ኮምፒውተር እናተዛረብካ ክትውዕል ስለ ትኽእል በዚ ከምዚ ዓይነት መንገድታት ከይድና ንእሽለይ ደሞዝ ተኸፊሉና ሓንቲ ንእሽለይ ባንዴራ ኣብ ዴስክ ጌርካ ከምቲ ኣነ ኮፍ ኢለሉ ዘለኹ ዝኾነት ኣብዚኣ ተንጠልጥል ማለት እዩ። ሓንቲ ባንዴራ ንዓ ዝኾነት ሹም ትህባ፣ ሰርኩላር ማሕተም ካብ ብፎቶሾፕ ጌርካ ትሕትም፣ ኣብኡ ከይድካ ስምረት ዶ ምሕረት ዶ ገለ ክትብል ትኽእል ኢኻ ማለት ድልየትካ ማለት እዩ። እዚ እዩ ተካይዳ። ስለዚ ኣብዚ ናቱ ሓሳብ ተስማዕሚዐ ኣብቲ ቅድም ኢሉ ዘሎ ንስኻትኩም በዓል ንስኹም ትገብርዎ ዘለኹም ሓሳብ እንተኾነ እውን ዳይሬክት ንስኻ ማለት እዩ ኣብቲ ውግእ ኢንቮልቭ ትገብር ስለ ዘለኻ ብኣፍ እየ ይብለካ ኣለኹ። ንሰማማዕ ኢና እንተኾነ ግን ሒዝዎ ዝመፅእ ጣጣ ኣሎ እዩ እንተኢልና ንስኻ እውን ክትሰምዕ እዩ ዝግብኣካ። ተዘይሰሚዕኻ ኣብኡ ኢኻ ዘለኻ ማለት እዩ። ናይ ትማሊ ሽግር መፂኡ ሓደ ድቦላ ወዲቐኪ ሓወይ ትብልዮ ህዝቢ መፂኡ ሰራዊት ሒዙ ከምዚ ዝገበረኪ ሲ እንድዒ ኣነ ኣይኣምንን። ንሕና ኣይንኣምኑን ኢና። ኤኒዋይ። ኣነ ዝብለኪ ዮዲት፣ ሕዚ እስኺ ኣካል ህዝቢ ትግራይ እንዲኺ። እዚ ሕቶ እዚ ከምዚ ካብ መንግስቲ ኢትዮጵያ ኣንጻር ሻዕብያ ክንወፍር ሕቶ ይቐርበልና ኣሎ። ኲናት ክንገጥም ምስ ኤርትራ እሞስ ንግጠም ዶ ኣይንግጠም ተባሂልኪ ተተሐተቲ እንታይ ምገበርኪ? እንታይ ምወሰንኪ? ዘግጥም የብለይ ኖ ምበልኩ ነይረ። ኣብ ቦታኺ ነይረ ተትኸውን ኣይከይድን ንህዝቢ ኤርትራ ምበልኩ ኮይኑ ይስምዓኒ ማለተይሲ። ንምንታይ ከምኡ ዝብለኪ ዘለኹ ትግራወይቲ ነይርኪ ተትኾኒ ክትብል ዘለኺ ሓቂ ኣብታ ናትኪ ቦታ ኢኺ ተእትውኒ ዘለኺ። ኣይምበልኩን ምኽንያቱ ዝተቐትለ ህዝበይ ዝተዋረደ ህዝበይ እንታይ ከም ዘምፅአ ኲናት ኣብ ልዕሊ ህዝበይ ስለ ዝፈልጥ ኖ ምበልኩ ነይረ። ሕዚ ትግራይ ዝወሰደቶ መማረፂ ልክዕ እዩ ማለት እዩ። እወ ልክዕ ኢለኪ እኮ ናይ እሱ እኮ ኣይኮነን ንዓይ ሽግር ዘለኒ እኮ። ግን ሲ እቲ ኖ ተባሂሉ ግን እቲ ምስ ኤርትራ ዝኸይድ ዘሎ ልፍንቲ ወይ ፅምዶ ገለገለ ዝብሎ እኮ እሱ እኮ የፍርሶ ኣሎ ነቲ እኮ ተረዲእኽኒ። ትኽክለኛ እያ ፈሪዳ። ኣነሲ ተዝኾን ነይረ ፅቡቕ እዩ። ምኽንያቱ እቲ ዕርቂ ትኽክል እዩ፣ ግን እቲ ፅምዶ ገለገለ ዝበሃል ዘሎ ኣካይዳታት ገለገለታት ዝበሃሉ ነገራት ብምልኦም እቶም ከምዚ ዓይነት ጉዳያት ግን ሽግር ይፈጥሩ እዮም እምበር ኣነ እንድሕር ዳ ተበዲለ እየ ዝብል ኮይነ ተመሊሰ ካሊእ ኲናት ክእወጀሉ እዩ እንትበሃል ተሎ ፍትሒ የድልየኒ እዩ እንዳበልኩ እንደገና ካሊእ ፍትሒ ከድልዮ ዝኽእል ነገር እንድሕር ዳ ክፍፅም ኮይነ ኣይከድን እየ ክብል ነይረ። ትኽክለኛ እዩ ማለት እዩ። እቲ ዘረባ ናታ ትኽክል እዩ፣ እቲ ሎጂክ እውን ትኽክል እዩ፣ እቲ ኮንክሉዥን እውን ትኽክል እዩ። ምኽንያቱ እቲ ምኽንያት ኢላ ዘቐመጠቶ እቲ ቀዳማይ ናይቲ ዘይመኽየዲኣ ሪዝን እውን ትኽክል እዩ። ሕጂ ስለዚ ትኽክለኛ ፍርዲ እዩ። ሓደ ናይ ፅምዶ ዘሎ ፀገም ኩሉ ግዜ ኣውግዒናሉ ኢና። ስለዚ ደጋጊምና ኣብቲ ፅቡቕ ጎኑ እምበር ኣብቲ ሕማቕ ጎኑ ኣይነውግዕን ኢና። ኣብቲ ፅቡቕ ጎንታቱ ከምፅኦ ዝኽእል ለውጢ ብኣግባቡ እንተተታሒዙ ብዙሓት ሰባት ከም ዝበልዎ ፍሩትፉል ዝኾነ ውፅኢታዊ ዝኾነ ሕብረተሰባትን ምስ ካልኦት ሕብረተሰብ ከተዓርቕ ዝኽእል ማሕበረ ኢኮኖሚ ሼርድ ዝኾኑ ናይ ትሬድ ኣግሪመንታት ክፍረሙ ክገብር ዝኽእል እዚ ኩሉ ማለት እዩ ናይቲ ከባቢና ጎደቦ ዘሎ ፕሮብሌም ክፈትሕ ዝኽእል እዩ። መተቐበልናዮ። ዘይንቕበለሉ ሸነኹ እንታይ እዩ? ውሽጢ ውሽጥኹም ስኢልና ክንነግረኩም ኢና፣ ስምዑና። ዘይትቕበሉ እንተኾይንኩም ግብሪ ወዲ ግብሪ ዝበሃል ማለት እዩ። ከምኡ ሕምስምስ ብዝበለ ኣቦኹም ወለድኹም ኢና ንኣስሮ። ከምዚ ዓይነት ስርዓት ኣብ ዓድና ኣሎ እኳ፣ ክንዲ ትስተር ትግተር ዝበሃል ማለት እንታይ እዩ ዝበሃል? ሓቢኦም እኳ ከይመፁ እቲ ተግባሮም ንሱ ሒዝናዮ ኢና ክንመፅእ። ኣብ ሚድያ ከምዚ ኢሉ ተተዛሪቡ ሓደ ጋዜጠኛ ወይ ከዓ ከምዚ ኢሉ ዝተዛረበ ሓደ ዩቲዩበር ክንኣስር ኢና፣ ደድሕሪኡ እናኸድና እሰር፣ ደድሕሪኡ እናኸድካ ንሱ እውን ደድሕሪኻ እናኸደ ድምፂ ከውፅእ እዩ ማለት እዩ። ከምዚ ከማይ እንድሕር ኮይኑ በቃ ብስሩ እዚ ከይተሓስብዎ ኢለ እየ። ኔቨር። እቲ ማሕበረሰብና ኣይተረዳእኹሞን። ሕጂ እውን ናይቲ ማሕበረሰብና ድሌት እምቢ ይኣኽለና እዩ፣ ነዊሑ እዩ፣ እቲ ናይ ቅድሚ ሕጂ ዝነበረ እዩ ዝብል ዘሎ። እዚ እንተዘይተረዲእካ ድሌትካ ክትዛረብ ትኽእል ኢኻ፣ ግን ምንም ተምፅኦ ለውጢ ከም ዘይህሉ ግን ርግፀኛ ክነግረኩም፣ ርግፀኛ ኮይነ ማለት እዩ። ምክንያቱ መንእሰይ እምቢ እንተኢሉ ናይ መንእሰይ እዩ፣ ዓዲ ናይ መንእሰይ እዩ። መብዛሕትኡ ዓቕሚ፣ ውህላል ዓቕሚ በሎ፣ ዘይተጠራቐመ በሎ፣ ልምዲ ዘለዎ በል፣ ገለ በል፣ መንእሰይ ሒዝካ እዩ። ወርኪንግ ማን ፓወር እውን እንተወሲድካ፣ ኢንዱስትሪ ክተክል እየ ተትብል፣ ካሊእ ክገብር እየ ተትብል እኮ መን ዲኻ? እቲ መንእሰይ ሓይሊ ሰሪሑ ነቲ ዓዲ ክልውጣ ይኽእል እዩ። ሰራዊት ኮይኑ ነቲ ዓዲ ክሕልዋ ይኽእል እዩ። ምሁር ኮይኑ ነቲ ዓዲ ክልውጣ ይኽእል እዩ። ኣብ ምዕባለ ለውጢ ከምፅእ ይኽእል እዩ ኢልካ ዝሓዝካዮ ንሱ እዩ። ምስኡ ተስማዕማዕ እንተተባሂልካስ ኮፍ ኢልካ ኣብ ክንዲ ትዘራረብ ኣይንሰማማዕ ኢና ፈፂምና፣ ኣንፃር መንእሰይ ኢና ንኸይድ፣ ንሱ ዋላ ተተሰደደ ብዘየገድስ ዳሕራይ ኩናት ክኾን ከሎ ኢና ንደልዮ፣ ከምዚ ከምዚ ዓይነት ጭብጨባታት ገለገለታት እንዳገበርካ ክተጭበርብር ትፍትን ማለት እዩ። ሕጂ መንእሰይ ግን ፎርቹኔትሊ ዝበሃል፣ ኣንፎርቹኔትሊ ንብል ነቂሑ ማለት እዩ። ተነቂሑ ከዓ እንታይ ኢኻ ትገብር ነይርካ? ምስቲ ዝነቕሐ ሓቢርካ ኢኻ ክትሰርሕ ዝግባእ ነይሩ ማለት እዩ። ከምዚ ገይሩ ዝርዳእ ኣካል ተዘየልዩ ጉይይ ይውዓል ማለት እዩ። ክሳድ ተታሒዙ እዩ። እቲ ክሳድ ከዓ እንታይ እዩ? ናይ መንእሰያት ሕቶታት ክሰምዕ ዝኽእል ኦንሊ ሰብ ጥራሕ እዩ ኣድላይ ኮይኑ ክርከብ ዝኽእል። እቶም ውድባት ድማ ብክልቲኡ ገፅ ማለት እዩ፣ ብውድብ ህወሓት ይኹን ብውድብ ህግደፍ ንመንእሰይ ክሰምዕ ዝኽእል፣ ናይ መንእሰይ ሓሳብ ከተኣናግድ ዝኽእል ባይታ የብሎም። ቶታሊ ክሎዝ ገይሮም እዮም ነቲ ሲስተም ማለት እዩ። ስለዚ እንታይ እዩ ክመፆም ዝኽእል ድሕሪ ሕጂ? ምስቲ መንእሰይ ምቅርሓን፣ ምስ ዓይነት ምስ ናቱ ኣተሓሳስባታት ዘይኸዱ ሓሳባት እንዳምፃኻ ሓሸውየ እንዳበልካ ዝኾነ ዓመታት ምቕማጥ ክከኣል ይኸውን እዩ። ለውጢ ግን ኣይመፀን። እንሆ ንሪኦ ኣለና ማለት እዩ። ዓመታት፣ 5 ዓመታት፣ 3 ዓመታት ገለ ገይሩ ኣሎ ማለት እዩ። ዋላ ድሕሪ ዕርቂ እውን ንባዕሉ ኣብ ዝበሃል ብዙሕ ነገር። ነቲ መንእሰይ ድማ ልቡ ተኣማሚኑ ናብ ዝኾነ ነገር ንኸይወፍር ከምዚ ኣብ ኣየር ዝተሳፈፈ ጌርካ እቲ ሕጂ ዘሎ መንእሰያዊ ሓይሊ ሓቢሩ ምሳና ክኣርግ ኣለዎ እንድሕር ኢሎም እውን ይከኣል እዩ። ክኣርግ እየ ዝበለ ሓቢሩ ይኣርግ ኣሎ፣ ኣይኣርግን ዝበለ ድማ ብዙሓት መማረፅታት ክወስድ ይገብሩ ኣለዉ ማለት እዩ። ካብቶም መማረፅታት ከዓ ብጣዕሚ ኣዝዮም ደስ ካብ ዘይብሉ ነገራት ማለት እዩ። ነንባዕልኻ ከይድካ ምትንኳስ ክኸውን ይኽእል። እቲ ሓደ ዝትኩስ በቲ ከይዱ፣ እቲ ሓደ ናይ ባዕሉ ውዳበ ከም ዝገበርኩ ኣጣየሽኩ፣ እቲ ሓደ በቲ ከዳዕኽዋ ነቲ ዓዲ ገለገለ ዝብሉ ነገራት ዝፍጠሩ ዘለዉ ካብቲ ኣቦ ኮይንካ ናይ ዘይምሓዝን መራሒ ኮይንካ ብኣግባቡ ነቲ መንእሰይ ሓሲብካ ካብ ዘይምሓዝን መወዳእታ ከዓ ንዘይሓስበሉ ኣካል ከመይ ኢለ ይሓስበሉ ካብ ዝብል ዝተበገሰ እዩ ማለት እዩ። እዚ ሓሶት እዩ ዝብል ሰብ እንድሕር ደኣ ኣልዩ ኮይኑ ካብቲ ናተይ ቪድዮ ካሊእ ሓድሽ ናቱ ርእይቶ ከቕምጥ ይኽእል እንድዩ፣ ግን ምጭብርባር ዝተመልኦ ክኸውን ስለ ዝኽእል ምናልባት እንዳሓሰበ ክፅሕፍ ክኽእል ኣለዎ እየ ዝብሎ ኣነ። ህወሓት ጦርነት ትኸፍት ከላ እያ፣ እዚ ጉጅለ፣ ይቅርታ፣ እዚ ጉጅለ እዚ ሕዚ እውን ጦርነት ክኸፍት ምድላዋት ወዲኡ ዝብል ብዙሓት ወረታት እኒሀ እዩ። ጦርነት ታሒዝካ ድዩ ጦርነት? ናይ ሻዕብያ ገረድ ክኾን እየ እኮ ይብለካ ኣሎ። ሻዕብያ መንእሰይ ስለ ዘይብሉ፣ እቲ ዝተረፈ መንእሰይ ናይ ትግራዋይ ሒዘ ምስ ሻዕብያ ኮይነ፣ ኣብ ክልተ ዝነበርና፣ ዓዲ ሃሎይ መቐለይ ዝነበርና ሻዕብያ ሓደ ንኾን ኢና ይብሉ፣ ይኽዱ። ኣብ ትግራይ ግን ጦርነት ኣይትኽፈት እዩ። ህዝቢ ትግራይ እንታይ ክገብር ነዎ? ህዝብና እንታይ ክገብር ነዎ? ህዝቢ ትግራይ እዚ ብደንቢ ገይሩ ነቒሑ ክሪኦ ኣለዎ። ገለ ተተፈጢራ ኣብ ልዕሊኦም እውን ፀፀር ክድርብ ኣለዎ። ክነግረካ፣ ምልሻታትና ኩሎም ጀጋኑ ዓዶም እንታይ ከም ትኾንላ ክርድኡ ኣለዎም። መምህር ለይትግበረኒ፣ መምህር ለይትስእነኒ ይበሃል። ሓራይ ጽቡቕ እንድዩ እቲ ናቱ ዘረባ። ከም ሓደ መንእሰይ፣ ተቃዋማይ መንእሰይ እንተኾይኑ ሓደ ሓደ ግዜ ደስ ዝብለካ መንገዲ ኣሎ። ንምንታይ እንድሕር ደኣ ኢልና፣ ኩሉ ዝተዋህቦ ስኢሉ ዝቕበል ክኸውን ከም ዘይብሉ ንፈልጥ። እንተኾነ ግን ሕጂ ኣብቲ ሕጂ ሰዓት ዘሎ ሓደ ሓደ ግዜ ጫፋት ዝወፁ ስቕ ኢልካ እዛ ጉጅለ ትበሃል፣ እዛ ጉጅለ፣ እዛ ጉጅለ። ሕጂ ውድብ ህወሓት ነዊሕ ዓመት እዩ እዛ ጉጅለ፣ እዛ ጉጅለ ዝብል ሰብ መሊኡ ኣሎ ማለት እዩ። እታ ጉጅለ ግን ሕጂ ጉጅለ ኣይኮነትን ትኸውን ዘላ። ብዙሓት ሰባት እውን ክንስዋኣላ ኢና፣ ክንሞተላ ኢና ዝብሉ ኣንጻርካ ዝስለፉ ኣሕዋትካ ኣለውዋ ማለት እዩ። ስለዚ እዛ ጉጅለ፣ እዛ ጉጅለ፣ ጉጅለ 10፣ ጉጅለ 5 እንዳገበርካ እያ ንስኻ ትስእላ። ኩሉ ግዜ ተቃራኒ እየ ዝርኢ። ነቶም መናእሰይ እታ ውድብ ንባዕላ ትህቦም ግምት 10 ሰብ እንዲዮም ከምዚ ገይሮም ዝብል እዩ። ንሳቶም ሕጂ እውን ከምዚ ዓይነት ተቃለስቲ ኢና ገለገለ ዝብሉ፣ ብሄራዊ ተቃለስቲ ገለገለ ዝብሉ ዝህብዋ ግምት ውሕድቲ እያ እታ ጉጅለ ዝብል እዩ። ሓሶት እዩ ግን። ክልቲኦም ሓሶት እዮም። ኣብ ሓሶት እዮም ማለት እዩ። ንኣብነት 50 መናእሰይ እንድሕር ደኣ ኣልዮም፣ 50 መናእሰይ ሕቶ ኣለዎም ኮይኑ፣ ናይቶም መናእሰይ ሕቶ ተዘይተመሊሱ ክትጭፍልቆ ትኽእል፣ ዝኾነ ድሮን ክተምፅእ ትኽእል፣ ዝኾነ ጨፍላቂት ቀታሊት ክተምፅእ ትኽእል፣ ማእሰርቲ ክተስፋሕፍሕ ትኽእል፣ ገለ ክትገብር ትኽእል። ውዒላ ውዒላ ማለት እዩ። እንድሕር ደኣ ክትሓርስ ከለኻ ብኣግባቡ ተዘይሓሪስካ ኣብፂኻ ምምላስካ ስለ ዘይተርፈካ ነይራ ነይራ ክትመፅእ እያ። ስለዚ ናይ መንእሰይ ሕቶ ናይ ምምላስ ከይዲ ሓደ ቀዳማይ። ካልኣይ ከዓ ንሕና መናእሰይ ክንብል ከለና ማለት እዩ፣ ንኣብነት ብፍላይ ብሄራዊ ተቃለስቲ ዶ ወፃዕ ተቃለስቲ ዶ ገለገለ ኢልና ወፂኡ ከምዚ ዘሎ ሕጂ ንኣብነት ማለት እዩ፣ ተቃላሲ ኢሉ ዝወፅኡ ዘሎ እንታይ ዓይነት ነጥቢ እየ ዝርኢ? እታ ጉጅለ ይብል። እታ ጉጅለ ኢልካ ተስተዋሕዶ ሰብ ኣይኮነን ዘሎ ኣብቲ ውሽጢ። መዓት በዓል ስልጣን፣ መዓት መራሒ፣ መዓት ምሁር፣ መዓት ገለ ዘለዎ እዩ። ስለዚ ምስኡ ሓቢርካ ከምቶም ካልኦት ዝብልዎ ዘለዉ ከይድካ ናይ ምርድዳእ ስራሕቲ ናይ ምስራሕ ተዘይኮይኑ ነቲ ፀገም እዚ ዝፈትሖ ጉጅለ እንዲዮም፣ 10 ሰባት እዮም፣ ኣለምን ገለን እንተቢልካ ከምዚ ጌርካ ተፈቲሕካ ገለ እንዳበልካ እዚ እውን ምጭብርባር እዩ። ስለዚ ክልተ ምጭብርባር ሒዝና ክንቀሳቐስ የብልናን። ጉጅለ ዝበሃል ኣፍተር ኦል የለን። ብጠቃማይነቱ እንተርኢና ካብ ውልቀ ሰብ ንላዕሊ ክጠቅም ይኽእል እዩ ኢልና ክንኣምን ክንክእል ኣለና። ኣብዚ ቪድዮ እንሪኦ ጉዳይ ድማ ማለት እዩ እንታይ እዩ? ኣብ ቤተ ክህነት እውን ንባዕሉ እንተይተረፈ ኣብ ክህነት ማለት ኣዝዩ ብጣዕሚ ብጣዕሚ ፍሉይ ዝኾነ፣ ፍሉይ ክብለኩም ከለኹ ከዓ ብመንገዲ ኣምላኽ፣ ንመንገዲ ኣምላኽ ጥራሕ ክሓስብ ይኽእል ተባሂሉ ነቲ ኪንግደም ኦፍ ሄቨን ዝበሃል ጠቕላላ ሲ ክሓስብ ይኽእል እዩ ተባሂሉ ዝተቐመጠ መስርሕ እዩ። ንወዲ ሰባት ከገልግል፣ ንደቂ ሰባት ከገልግል ኣብ መሬታዊ ቦታ ኮይኑ ዘገልግል እዩ። እዚ ማለት ክበልዕ፣ ክሰቲ፣ ክነብር፣ ክኸይድ፣ ክቕድስ ገለ ክብል ተሎ ግን ማሕበራዊ ርክባት ኣየጣይሽን ማለት ኣይኮነን። ዝገርም ግን ስርዓታት ብዝገብሮ ብልሽውነት ወይ ከዓ ብልሹ ኣሰራርሓ ናብቲ ናይ ክህነት ቦታ እውን ኣትዩ ምዃኑ ክሕብረልኩም ደልየ እየ። ብጣዕሚ ካብ ዝገረመኒ ፍጻመ እዚ ዝስዕብ ጉዳይ ንመልከቶ ማለት እዩ። ዝተዓደሙ ካብ ኣብ ጀርመን ዘሎ ጽላል ቤተ ክርስቲያናት እዮም መጺኦም። ንኣብነት ካብ ዞባ ባየርን ካልእን። ኣነ እየ ዓዲመዮም። ስለምንታይ ኢኻ ዓዲምካዮም? ስለምንታይ ተዓዲሞም? ስለ መንእሰይ ጌጋ ተገይሩ ህይወቱ ክባላሾ ይንደልን ኢና። ነገር ኣሎ ዘይተራዳድአ ቀስ ኢልካ ኣረዳዳእ። ቀስ ኢልካ ኣነ ከምኡ ኣታክ ሕጂ ነቶም ከምኡ ተገይሮም ከዓ ንስኻ ኣብያተ ጸሎትና ሕማቕ ኣጋጣሚ ኮይኑ ካብ ኤርትራ ኣትሒዙ ኢድ ፖለቲካ ዝተሓወሶ እዩ። ክሳብ ኣብዚ ኸኣ ይኽተለና ኣሎ። ብኸምኡ ኢና ኸኣ ንዘራረብ ዘለና። ሻይዘ። ከመይ ኣሎ ኩነታት? ግናይ፣ ግናይ ቆየቓ። ምኽንያት እንታይ እዩ? ፖለቲካ፣ ግናይ ፖለቲካ። ንስኽን ከ ብዛዕባ እዚ ፖለቲካ እንታይ ትሓስባ? ከምቲ ግቡእ ኣብ ቤተ ክርስቲያን ፖለቲካ ቦታ ክህልዎ ኣይነበሮን። ግን ሰባት ካብ ኤርትራ ይስደዱ ኣለዉ፣ ይሳቐዩ፣ ፍርሒ ኣለዎም። ኣህ፣ እዚ ውፁእ ሓሶት እዩ። ሓቅኽን ዲኽን? እወ፣ ኣብ ኩሉ ኣፍሪቃ እዞም ዝተዓደሙ ትኽክል እዩ። ሕጂ እዘን ኣዴና ዝበልኦ ሓደ ዘረባ ግና እዩ፣ ግና እዩ፣ ሕማቕ እዩ ማለተን እዩ። በቃ እዚ ሕፅር ኣቢልና ክንዛረበሉ ከለና ግና እዩ። ብስሩ እውን ናይ ግናይ ግናይ እውን እዩ ማለት እዩ። ብጣዕሚ ሕማቕ፣ ፅቡቕ ኣየሎን። ኣብ ዓዲ ተሰዲድካ፣ ክትሰዲድካ ናብዚ ክትመፅእ እንተለኻ ግን ቀሺ እውን ተሰዲዱ ምሳኻ ስለ ዝመፅእ፣ ቀሺ ማለት ሓደ ኣካል ናይ ተሰዳዳይ ሕብረተሰብ ስለ ዝኾነ ክንደይ ነገር ሓሊፉ እዩ ዝመፅእ። እንተኾነ ኣብ ብስሩ ብመሰረቱ ዋላ ኣብ ዓዲ እውን ይኹን ዋላ ኣብ ወፃኢ ከይድካ እውን ዋላ ተሰዲድካ እውን ናይ ሃይማኖት ቦታታት መስጅድ ክኸውን ይኽእል፣ ቤተክርስትያን ክኸውን ይኽእል፣ ካሊእ ክኸውን ይኽእል፣ እንታይ ክኸውን ነይርዎ ማለት እዩ? ገለልተኛ፣ ነፃን ግልፅን ኮይኑ ነቲ ዘገልግሎ ማሕበረሰብ ካበይ ኢኻ መፂኻ፣ ንምንታይ ኢኻ መፂኻ፣ እንታይ ኣካይዳኻ፣ ገለገለ ኣይኮነን። ኣካይድኡ ብሃይማኖት እንተኾይኑ ክሓቶ ይኽእል እዩ ማለት። ዝገበርካዮ ሓጢኣት ኣካይዳኻ እንታይ እዩ፣ እንታይ ትሰርሕ ገለ እንተኾይኑ ምናልባት እዚ ክኸውን ይኽእል እዩ። ተዘይኮይኑ ግን ተቃወምቲ ኢኹም ደገፍቲ ኢኹም ዝብል ሓደ፣ እቶም ተሓቱ ዘለኹም ንባዕሉ እንዳኸድኩም ናብ ቤተክርስትያን ተሓቱ ንባዕሉ፣ ቤተክርስትያን ስኢልካ ማይክሮፎን እንዳሓዝካ ከይድካ ኣታ ቀሺ ከምዚ ኢልካ ተዛረብ ገለገለ፣ እዚ ትኽክለኛ ኣይኮነን። እቲ ከምዚ ትገብርዎ ዘለኹም ትኽክለኛ ኣይኮነን፣ ነውሪ እዩ። ኣንቱም ኣብኡ ኮይንኩም ሕማቓት ትምልሱ ዘለኹም ንባዕልኻትኩም እውን ንስኻ እንታይ ይምልከተካ ኮይኑ ገለ ትብሉ ዘለኹም ቀሻውሽቲ እውን ንስኻትኩም ካብ ስራሕኩም ዝወፃኹም ኢኹም ማለት እዩ። ምኽንያቱ እቲ ስራሕኩም ዝብል ኣባግዕ ይሓሉ እዩ። በጊዕ ከዓ ከይትብተን ሓሉ እያ። በጊዕ ክትበሃል ከላ በጊዕ እያ። ፃዕዳ ጭራ በጊዕ፣ ቀይሕ ጭራ በጊዕ ገለ ተባህለት የላን። በጊዕ በጊዕ እያ ማለት እዩ። ስለዚ በጊዕ ሓሉ፣ ዘይትሕልዉ ተኮይንኩም ድማ ነቶም ዝሕልዉ ተረክቡ። ንሕና ተኳሉ ኢና ክትብሉ እዩ ዝግባእ። ዘይኮነ ኣካይዳታት ክኽየድ የብሉን ኣብ ከምዚ ዓይነት ከይዲ ማለት እዩ። ልቢ ክገብሩ ተስፋ ንገብር፣ ፈጣሪ ይሓግዞም እዩ ዝበሃል። ናይ ሎማዓንቲ ቪድዮ እዚ እዩ ዝመስል። ሰላም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩ። እታ ሓደሽቲ ኮንኩም ነዚ ቻናል ደጋጊመ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ክተበረታትዑ ይምሕፀነኩም ማለት እዩ። ነባራት እንድሕር ደኣ ኮይንኩም ድማ ብሓዱሽ መዳይ ክንከይድ ኢና። ልዋም ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።